ፈርዮ ባልዓት ዘራእትን ምጥፋእ ቅልጡፍ ሓበሬታ ኣብ ቀረባ ናብ ዝርከብ ወኪል ሚኒስትሪ ሕርሻ ምትሕልላፍ ወሳኒ ከም ዝኾነ ሓላፊ ቤት ጽሕፈት ሚኒስትሪ ሕርሻ ኣብ ንኡስ ዞባ ናቕፋ ኣቶ ጃብራ መሓመድ ገሊጾም። ክራማት ኣብ ንኡስ ዞባ ናቕፋ ብሓፈሻ ኣብ ምምሕዳር ከባቢ ባቕላ ድማ ብፍላይ ጽቡቕ ከም ዘሎ ዝሓበረ ኣቶ ጃብራ፣ ዝኾነ ተርእዮ ባልዓት ምስ ዘጋጥም ሓረስቶት ቅልጡፍ ሓበሬታ ከመሓላልፉ ጸዊዖም። ኣመሓዳሪ ምምሕዳር ከባቢ ባቕላ ኣቶ ሳልሕ ዕሜራ ብወገኑ፣ ብዘሎ ሰናይ ክራማት ኣብቲ ምምሕዳር ከባቢ ዝተዘርአ 500 ሄክታር ኣብ ጽቡቕ ኩነታት ከም ዝርከብ ኣብሪሆም። ነበርቲ ብጊደኦም ክራማት ሎም ዘበን ኣብቲ ከባቢ ድሒሩ እኳ እንተጀመረ፣ ኣብዚ እዋን ግን ብጽቡቕ መጠንን ዝርግሐን ይቕጽል ከም ዘሎ ሓቢሮም። እዚ ከምዚ ኢሉ እንከሎ፣ ብ19 ነሓሰ ኣብ ሮሮ ሓባብን ባቕላን ዝሃረመ በረድ ዝተሓወሶ ሓያል ዝናብ ኣብ 29 ሄክታር ዘራእቲ ጉድኣት ከም ዘውረደ ተፈሊጡ። ምምሕዳር ከባቢ ባቕላ ሽዱሽተ ዓድታት ዝጥርንፍ ሓደ ካብ ምምሕዳራት ከባቢ ንኡስ ዞባ ናቕፋ እዩ። ኣብ ሂምቦል ቀጨጭ ንኡስ ዞባ ከርከበት ብውሕጅ ተደፊኑ ካብ ኣገልግሎት ወጻኢ ኮይኑ ዝጸንሐ ብጸሓያዊ ጸዓት ዝሰርሕ ቀንዲ ምንጪ ጽሩይ ዝስተ ማይ ተጸጊኑ። እቲ ብህዝባዊ ማእቶትን ሓገዝ ክኢላታት ልምዓትን ማይን ዞባን ዝተጸገነ ምንጪ ማይ ድሮ ኣገልግሎት ክህብ በቒዑ ኣሎ። ነበርቲ ኣብ ዝሃብዎ ርእይቶ፣ ምንጪ ማዮም ብውሕጅ ድሕሪ ምድፋኑ ጸገም ኣጋጢምዎም እኳ እንተጸንሐ፣ ምምሕዳር ዞባ ዓንሰባ ንዝወሰዶ ቅልጡፍ ስጉምቲ ኣመስጊኖም። ህዝቢ ምንጪ ማይ ንምውሓስ ንዝወስዶ ዘሎ ተበግሶ ዝመጎሰ ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ፣ መእለዪ ውሕጅ ንምስራሕ ኣብ ዘካይዶ ወፈራ ሓገዝ ማሽነሪ ንኽግበረሉ ምስ ዝምልከቶም ኣካላት ምርድዳእ ተገይሩ ከም ዘሎ ሓቢሮም። ብዘይካዚ ኣቶ ዓሊ ማሕሙድ ኣብ ንኡስ ዞባ ከርከበት ንዘሎ ሰፊሕን ፍርያምን መሬትን እኹል ትሕዝቶ ማይን ናብ ልምዓት ንምውዓል ናብቲ ከባቢ ንዝወርዱ ኣልማዕቲ ዝኸውን ኣባይቲ ብጽፉፍ ይሳለጥ ከም ዘሎ ኣብሪሆም። ሂምቦል ቀጨጭ መሰረታዊ ኣገልግሎታት ጥዕና፣ ጽሩይ ዝስተ ማይን ትምህርትን ዝተዋደደላ ኮይና፣ ልዕሊ 6000 ነበርቲ ኣለውዋ። ብመሰረት ጸብጻብ ውድብ ጥዕና ዓለም፣ ኤርትራ ኣብ ምምካት ሕማማት ጽቡቕ ገስጋስ ካብ ዘመስግባ ውሑዳት ሃገራት እያ። ብሰንኪ ጉድለት ጽሬት ዝኽሰቱ ዝነበሩ ሕማማት ድማ ዳርጋ ኣብ ዝተሓተ ደረጃ እዮም ወሪዶም ዘለዉ። ነዚ ብዝምልከት ኣብ ዞባ ማእከል ንዝተኻየደ ስራሕ ወኪል ኤሪና ዮናታን ኣዕብዮ ዘዳለዎ ጸብጻብ ኣሎ። ሸዊት ገብረብርሃን ከተቕርቦ እያ። ኣብ ዞባ ማእከል ጽሬቱ ዝተሓለወ ኣከባቢ ንምውናን ክካየድ ብዝጸንሐ ጻዕሪ፣ ኣብዚ እዋንዚ ብሰንኪ ጉድለት ጽሬት ዝኽሰቱ ሕማማት ኣዝዮም ከም ዝነከዩ ተገሊጹ። ኣብ ጨንፈር ሚኒስትሪ ጥዕና እቲ ዞባ ሓላፊ ኣሃዱ ከባብያዊ ጥዕና ኣቶ ኣብርሃም በላይ ንኤሪና ኣብ ዝሃቦ ሓበሬታ፣ ኣብቲ ዞባ ህዝቢ ጽሬቱ ዝተሓለወ ማይ ክሰቲ ዝተገብረ ወፍርን ኣብ 85 ዓድታት ዝተኣታተወ ተጠቃምነት ዓይኒ ምድርን ካብ ቀንዲ ረቋሒታት ናይቲ ዝተመዝገበ ዓወት ከም ዝኾነ ሓቢሩ። ኣብ ከተማ ኣስመራ እውን ብሓፈሻ ኣብ ንኡስ ዞባታት ጸጸራት፣ ጎዳይፍ፣ ኣርባዕተ ኣስመራን ኣባሻውልን ድማ ብፍላይ ዝተሰርሓሉ ኮም ዝመርሖ ሓባራዊ ጽሬትን ብቐጻሊ ዝካየድ ጎስጓሳትን ኣብቲ ዕማም ዝነበሮም ኣበርክቶ ቀሊል ከም ዘይኮነ ኣረዲኡ። ብዘይካዚ እቲ ኣሃዱ ኣብ መዓርፎ ነፈርቲ ኣስመራ ዶብ ሰገር ለበዳዊ ሕማማት ንምቁጽጻር ርእሱ ዝኸኣለ መወሸቢ ከፊቱ ይሰርሕ ከም ዘሎ ዝጠቐሰ ኣቶ ኣብርሃም፣ ብዝተኻየደ ጽዑቕ ምቁጽጻር ሃገርና ብውድብ ጥዕና ዓለም ወረቐት ምስክር ከም ዝረኸበት ሓቢሩ። ኣቶ ኣብርሃም ኣብ መወዳእታ ናይ ተጠቃምነት ግዜኡ ዝሓለፈ ዕሹግ መግቢ ምቁጽጻር ንሰብ ሞያ ጥዕናን መሻርኽቱን ጥራሕ ዝግደፍ ዕማም ስለ ዘይኮነ፣ ሕብረተሰብ ግዜኡ ዝሓለፈ ዕሹግ መግቢ ከምኡውን ኣብ ዝተጨፍለቐን ዝተነፍሐን ታኒካ ዝርከብ መግቢ ካብ ምጥቃም ክቑጠብ ተላብዩ። ኣብ ንኡስ ዞባ ሰንዓፈ ብቕዓት ምምሕዳራዊ ስራሓት ኣብ ትካላት መንግስቲ ንምውርጻጽ ዝሕግዝ ኣስተምህሮ ንኣመሓደርቲ ከባብን ሰራሕተኛታት መንግስትን ተዋሂቦም። እቲ ብ21 ነሓሰ ብመምህራን ኮሌጅ ንግድን ቁጠባን ሓልሓለ ዝተዋህበ ኣስተምህሮ፣ ኣብ ዕማማትን ኣገልግሎትን ኣብያተ ጽሕፈት፣ መትከላትን ስነ ምግባርን ሰራሕተኛ፣ ጠንቅታትን ሳዕቤናትን ኣገባብ ዘይሓዘ ኣሰራርሓን ካልእ ኣርእስታትን ዘተኮረ እዩ። ነቲ ኣስተምህሮ ካብ ዝሃቡ መምህር የማነ ገብረልኡልን መምህር ኤፍሬም ተስፋልደትን፣ ሰራሕተኛ ንኹሉ ተገልጋሊ ብማዕረ ብፍሕሹው ገጽን ምዉቕ ኣቀባብላን ዝእንግድን ምዕቡል ባህሊ ዝውንንን ክኸውን ከም ዝግባእ ብምሕባር፣ ትካላት መንግስቲ ስሉጥ ኣሰራርሓን ኣመራርሓን ብምትእትታው ብቕዓት ትካላተን ንምርግጋጽ ኣበርቲዐን ክሰርሓ ጸዊዖም። ኣመሓዳሪ ንኡስ ዞባ ሰንዓፈ ኣቶ ህዝቅያስ ውህበት ኣብ ዘስምዖ ቃል፣ መምህራን ስነ ቁጠባን ንግድን ሓልሓለ ብወለንትኦም ፍልጠቶም ንምክፋል ንዝወሰድዎ ተበግሶ ብምምስጋን፣ ምስ ህዝቢ ኣብ ዘራኽቡ ኣብያተ ጽሕፈት ዘለዉ ሰራሕተኛታት ብቕንዕናን ብዘይተጉላባነትን ክሰርሑ ኣዘኻኺሮም። ኤርትራውያን ነበርቲ ካናዳ ንሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ገንዘባዊ ሓገዝ ገይሮም። እቲ ማሕበር ንኤሪና ኣብ ዝሃቦ ሓበሬታ መሰረት፣ ማሕበረኮም ኤርትራውያን ሃሚልቶን፣ ኦንታርያ 2,000 ዶላር ኣሜሪካ፣ ምምሕዳር ሰበኻ ጉባኤ ቤተ ክርስቲያን ቅዱስ ሚካኤል ኦርቶዶክስ ተዋህዶ ቤተ ክርስቲያን ኣብ ቶሮንቶ ድማ 2,500 ዶላር ካናዳ ኣበርኪቶም። ሰላም ዝኸበርኩም ተዓዘብቲ፣ ዕለታዊ ዜና ስፖርት እንሆ። ኣብ ነፍሲ ወከፍ 2 ዓመት ዝካየድ ስፖርታዊ ውድድራት ሓይልታት ምክልኻል ኤርትራ ባሕቲ መስከረም ኣብ ከተማ ከረን ብዝካየድ ናይ መኽፈቲ ስነ ስርዓት ክጅመር ምዃኑ መኮንን ሓበሬታን ጎስጓስን ሚኒስትሪ ምክልኻል ኣፍሊጡ። ኣብቲ ን2 ወርሒ ዝጸንሕ ውድድር 10 ጋንታታት ኣብ ውድድር ዝጽመዳ ኮይነን ሸሞንተ ዓይነታት ስፖርት ድማ ክእንገድ እዩ። ኣብ ዝሓለፈ ዓመታት ብውዕውዕ ስፖርታዊ ንጥፈታት ዝተሰላሰለ ውድድር ሓይልታት ምክልኻል ኤርትራ ኣብዚ ናይ ሎሚ ዓመት መደቡ ንኩዕሶ እግሪ፣ ኣትሌቲክስ፣ ኩዕሶ መርበብ፣ ኩዕሶ ሰኪዔት፣ ባድሚንቶን፣ ያታዊ ስፖርት፣ ጨመተ ተኩስን ቸዝን ብክልቲኡ ጾታ ከሳትፍ እዩ። ትማሊ ኣብ ዝተኻየደ ሓሙሻይ መድረኽ ውድድር ብሽክለታ ቮልታ ስፓኛ ኤርትራዊ ተቐዳዳማይ ክለብ ዳይሜንሽን ዳታ መርሃዊ ቅዱስ መበል 48 ደረጃ ሒዙ። ኣብቲ ብዝናብ ዝተሰነየን መጠናዊ ሓደጋታት ዝተረኣዮን መድረኽ 194 ተቐዳደምቲ እዮም ነቲ ተዳልዩ ዝነበረ 171.3 ኪሎ ሜትር ውድድር ንምሽፋን ኣብ መበገሲ ቦታ ተረኺቦም። ፈለማ ቲያጎ ማቺዶ ካብ ክለብ ካቱሻን ጁልየንስ ሞሰስ ካብ ክለብ ዳይሬክት ኤነርጂን ብሓያል ስካቶን ካብ ዓባይ ጉጅለ ሞሊቖም መሪሕነት ናይቲ ርሕቀት ሓዙ። ንሳቶም ኣብ ውሽጢ 6 ኪሎ ሜትር ጥራይ ፍልልዮም ክሳብ ደቂቕን 10 ካልኢትን ኣብጺሖሞ ነይሮም። ኣስታት 50 ኪሎ ሜትር ምስ ተጓዓዙ እውን ፍልልዮም ናብ 6 ደቂቕ ክበጽሕ ክኢሉ ነይሩ። ዓባይ ጉጅለ ብተቐዳደምቲ ክለብ ቢኤምሲ እንዳተቐለሰት ነቶም ኣብ ቅድሚት ዝነበሩ ክልተ ተቐዳደምቲ ብኣስታት 42 ኪሎ ሜትር ኣብ ሰዓት እናተጓዕዘት ክትሃድኖም ጀመረት። ጸወታ ክዛዘም ኣስታት 15 ኪሎ ሜትር ምስ ተረፎ ድማ ዓባይ ጉጅለ ብተቐዳደምቲ ክለብ ኤቲክስ እናተቐለሰት ናህራ ብምዝያድ ነቲ ካብ መጀመርታ ዝሃደመ ቲያጎ ማቺዶ ብምውሓጥ ናብ መዛዘሚ ቅጽበታዊ ውድድር ኣምርሐት። ኣብቲ ዝተገብረ ሓያል ቅጽበታዊ ውድድር ድማ ተቐዳዳማይ ክለብ ኩክ ስቴፕ ሪስማን ጃኒ ንውድድሩ ብ4 ሰዓት 16 ደቂቕን 42 ካልኢትን ብቅጽበታዊ ውድድር ክዕወተሉ እንከሎ፣ ፋብዮን ፈሊኒ ካብ ክለብ ትረክ ሰጋፍሬዶ፣ ሬዛ ኬቪን ካብ ክለብ ኤፍዲጄን ካልኣይን ሳልሳይን ክሕዙ እንከለዉ፣ ኤርትራዊ ተቐዳዳማይ ክለብ ዳይሜንሽን ዳታ መርሃዊ ቅዱስ ድማ ግዜ ከይከሰረ መበል 48 ደረጃ ናይቲ ውድድር ሒዙ። ኣብ ሓፈሻዊ ውህሉል ሓሙሽተ መድረኻት እቶም ነዛ ውድድር ክዕወቱላ ግምት ተዋሂቦም ዘለዉ ተቐዳደምቲ ኣሌክሳንድሮ ቫልቨርደ ካብ ሞቪስታር፣ ክሪስ ፍሩም ካብ ክለብ ስካይ ከምኡ ድማ ናይሮ ኩንታና ካብ ሞቪስታር ብተቐዳዳማይ ክለብ ቢኤምሲ ጆን ዳርዊን ተበሊጾም ካልኣይ፣ ሳልሳይን ራብዓይን ኮይኖም ኣለዉ። መርሃዊ ድማ ብ2 ደቂቕን 43 ካልኢትን ተበሊጹ መበል 23 ደረጃ ናይዚ ውድድር ሒዙ ናብዚ ሻዱሻይ መድረኽ ውድድር ክኣቱ እዩ። ንመበል 71 ግዜኡ ዝካየድ ዘሎ ውድድር ቮልታ ስጳኛ ሓደ ካብ ሰለስተ ውድድራት ግራንድ ቱር ብሽክለታ ዓለምና ምዃኑ ይፍለጥ።